انتنفاشي ترخى مصحف انتنفاشي أب حقني هذا أنت استدرخة ترخى مصحف انتنفاشي صحفي في السها زريون زنتاوي صحية قبل زاوير شرشة خفال ودقانا حفتم خوينو قبل على أجوزا زدرارب دنب ملوء أواقع زنورو خمرة آخر الناس ورا حوز حن دنبو زج أنا نقوى أبعرنا لحمن بمردات الناس زرزرو يقربون قويتا من بارن مقلاتسون بساليتين ننتاتعين ناتفتفتا تسألي مسقاي حماريسو زبلعن بعال قوتر أخلي من بارن نزح دي قوة كمس خدا مزن تاوترح أخوليو نهافتم سمين قنا بالا أمسا دبلو بالا كمر كبوت بالا تقروشا بالا كيدمات قوم أدرقبت هيرا يهن هولو نبرت بالا موتا أمسا بق بالا أمسا كافير الشبر يمي جنبت كبور ساو كنفر كبهاللو اتوقع عن لمدن يأزز موات سمين كساد نويحيو موت وقاسي اي تقبرني بزبل بهل ملك عنيان زي خونا سب بودا سمقلاص استلمدي هذا حدا زيقنا ملك اساي باشمري تصرفيو ازي ناي ملك السنه سرعت اب كل حزب سمين تاي زرأيو بيت اسرائيلاويان دحر شوعت معلتي حزن زبهل يفلطن كلاي قبر قف زبهلون اي فلطن زموت سب رغم يو زبل امنت زلوون كل سب نتا عسكريين ايتنكفون كلتا سبات راح حاتيبون غنيزمن بروحس عنጨይቲ صيرم ناب قبر انتخدو زترف حزنتنيا نابخيو يختلوم نتا عسكريين حاتيوم زغنزو كلتا سباتن ابتي قبري حمد دبه زفصمو سباتن نشوعته معلتي ካብ خالي سب تفلم زخونه كيصقعم تخلخيلم اب دغ يقمطو ملء سمون بب معلتو بما يناتحصو دحر مصنحيوم مس سبا زحوتو بتمساسال خداونتي مواتون يحسب بيت اسرائيلاويان بدم نخخا كم زيفتو كل دم بلع الكا مزرابون اتي زخبره صرفي وي رغوان غيروم يوسلوا عسكرين زتنكفو سبات نشوعته معلتي كم محبرسوم زفليلو مخنيات ايزي كيكون ايترفن بتمساسالي ورحو صقيات استرأي غولان نسيتون نشوعته معلتي كاب سدراك تفلت قبر ورحو صقيات ون مرغم يبلوا بمخانو ورحو صقيات ابسترأي غزا نزي تباهلو ابستسرحه غزا ورحو صقيات ابزبلو نبحتا كتقمت تقبر اب غزا ورحو صقيات زاتوت سويتي زخونه ነገር ክትንክፍ ስለዚህ ይፍቀድ زخونه يكون ክንክን ዝግበረላን እንጀራ ዝስንክታላን ንበዓል ገዛን ደቃን ዝምግባ ገርባብተንየን ደቃ አንስትዮ ቤተ እስራኤላውያን ነንሕድሕደን ዝተሓጋገዛ ኣብ እዋን ሕርሱውን እዩ ጓል አንስተይቲ ዝወለደት ንኣስታት 8 መዓልቲ ተባዕታይ ዝወለደት ንኣስታት 40 መዓልቲ ንብሕታ ተኸዊላ እናተመገበት እትዓርፈሉ ገዛ ይስራሕላ ኣብ መወዳእታ ድግስ ተደጊሱ ምስ ስድራኣ ትሕወስ
ካብዚ ንርድኦ ሰባት ወይ ከዓ ማሕበረሰባት ዘመሳሰል እምነት ባህልን ከም ዘለዎም ኩሉ ዘፈላለዮም እውን ከም ዘሎ እዩ። ሊቃውንቲ ከም ዝብልዎ ሕማቅ ወይ ከዓ ጎዳኢ ዝበሃል ባህሊ የለን። ሕድሕድ ዓይነት ባህሊ ንተኸተልቱ ትክክለኛ እዩ። ሃይማኖትን እምነትን እውን ንሰዓብቲ ከምኡ ናይ ባዕልኻ ኣብሊፅካ ናይ ካልኦት ምንኣስ ምፅልላእን ግና ተቐባልነትን ረብሓን ስለ ዘይብሉ ክንእርሞ ይግባእ። ውዕል ሓዲሩ እውን ናብ ዕሙት ፅሊኢትን ጎንፅን ከምርሕ ስለ ዝኽእል ክንከላኸሎን ክነውግዶን ከም ዝግባእ ሊቃውንቲ ይምዕዱ። ዘርኢ ዓሌት እምነት ከይፈላለዩ ንደቂ ሰባት ኣፍቂሮን ሓዋዊሱን ዘናብር ስርዓት ንክህሉ ዝጠልብ ማዕዳ ንህዝቢ ዓለም ካብ ዝፍኖ ብዙሓት ዓመታት ተቆፂሮም። ሰሜን ግን እዚ ወረ ኣይሰምዐትን። እስካብ መዛዘሚ መበል 20 ክፍለ ዘመን እውን እንከይተረፈ እቶም ነቲ ከባቢ በኹሪ ውላድ ምዃኖም ዝእመነሎም ቤተ እስራኤላውያን ከም ጓኖት ተቆፂሮም ይነብሩ። ሰሜን ቁጥሮም ብርክት ዝበሉ ሰዓብቲ እምነት እስልምና ይርከብዎ። ኣብ መፈላምታ ሰማንያታት ኣብ ከባቢ ሰላምጌ፣ ዋስልን ቆጋን ኣብ ዝበሃሉ ቅሸታት ጥራሕ ካብ 2000 ንላዕሊ ሙስሊም ይነብሩ። ግጭ፣ ዛንታራ፣ ጨጭቃ ኣብ ዝተባሃሉ ከባቢታት ኣምባራስ ከምኡ እውን ኣብ ዙርያ መሻሃ፣ ለዋሪን፣ ድሮኒ ኣብ ዝበሃሉ ከባቢታት ገጠር ዝነብሩ ድማ ካብ ሰላምጌ ንላዕሊ ብዙሓት እዮም። ኣብ መካነ ብርሃን ማርያም ደረስጌ እክብ ኢሎም ዝነብሩ እውን ውሕዳት ኣይኮኑን። ሽማግለታት ተኸተልቲ እቲ እምነት መበቆል ዓሌት እንትዛረቡ ዓሌት ኣለውሊ እዩ ይብሉ። ብ1408 ዓ.ም ቀይሕ ባሕሪ ተሳጊሮም ዝመፁ 70 ዝኾኑ ሰዓብቲ እምነት እስልምና ኣብ ሃረር፣ ኣርጎባ፣ የጁ፣ ራያ ቆቦን ሰላምጌን ከም ዝተቐመጡ ኩሎም ከባብታት ካብ ቀደም ጀሚሩ ምስሊም ዝነበርዎም ምዃኖም ይዛረቡ። ብነታቶም ሰደቃ ግዜ መሰረት ዕድመ ሰላምጌ ኣስታት 600 ዓመት ዝፅጋዕ እንትኸውን ጎንደር ዝተጣየሸት ድሕሪ ሰላምጌ 3 ዓመት ድሒራ እያ ይብሉ። ከም ቤተ እስራኤላውያን ሙስሊማት ሰሜን እውን ብዝተፈላለየ መንግስታት ብፍላይ ብሃፀይ ሃይለስላሴን ደርግን ንዝበፅሖም መስካሕክሕ ግፍዒ ዘኪሮም እንትዛረቡ ንብዓት ይተሓናነቖም። ከም ዝፍለጥን ንሶም ከም ዝብልዎን ኣብ ዘበነ ንግስና ሃይለስላሴ ሃይማኖቶም ማዕረ ክርስትና ክብሪ ዝወሃባ ኣይነበረን። ነፃነት እምነት ዝተመንጠሉ እስራት ሕልና ጥራሕ ከይኮንስ ቆርማሚኣ ዝበዝሐ ኩርማን እንጀራ ኮይኖም ምስለኛታት ጭቃ ሽማትን ዘብፅሕሎም ዝነበረ ሓሳረ መከራ ዝርሳዕ ኣይኮነን። ሞትን እስራትን ዘይተርፍ እዩ ኢሉ ይምስል ሓረስታይ ሃገርና። ዘይተርፍ ግብሪ መንግስቲ እቲ ሙስሊም እውን ይግብር። ብተወሳኺ ሙስሊም ቀመም ኣይሰኣኖን እናተባሃለ ዝተፈለየ ግብሪ ይድዕንንዎ። መርኣይ ገጽ መቃልዒ እናተባሃለ ጋቢ ኣሊሞም ንሕድሕድ ላዕለዋይ ታሕተዋይ ንሽሞኛ በብዓመቱ ብመልክዕ ህያብ ንሓደ ዘበን እውን ተሳጊሩ ዘይፈልጥ ዕድሞኦም ከም ዝነበረ ይዛረቡ። ኣስላማይ ፈራሕ እዩ እንዳተባሃለ ገዝኦም ከፊቶም ይዘርፍዎ። ኣብ መንገዲ እናኸተሩ ዝምንጥልዎም ጓሓሕሉ ብዙሓት እዮም። እዚ ኩሉ ውፅኢት ናይቲ ድሑር ስርዓት ፖሊሲኡን ዝኾኑ ፀገማት እዮም። ምስ ስርዓት ደርግ እውን ዘሳኒቁም ነገር ኣይረኣየሉን። ደርግ ኣብ መላእ ህዝቢ ዘውረዶ ግፍዕን በደልን ንሶም እውን ተቋዲሶምዎ እዮም። ነበርቲ ሰላምጌ ዝኾኑ ሙስሊም ብ1974 ዓ.ም መላእ ንዋቶም ዝተወረሱ ምዃኖም ብኣብነት ንምግላጽ ይከኣል። ንህይወቶም እውን ምሕረት ኣይትገበረሎምን። ኣብ ሓንቲ ፀሓይ ጥራሕ 37 ንጹሃት ገባራት ብዘይካ ብይን ብግፍዒ ድራር ጥይት ኮይኖም እዮም። ብኣገዛዝኣ ሃፀይ ሃይለስላሴ ዝተረጋገፀ ሃይማኖታውን ሕሉፍ ሓሊፉ እናተኸሰሰን
እናተኾነነን ህልውንኡ ዝፈታተን ሓደጋ አንጻላልይዎ ነይሩ። ዝተፈለየ ነገር እንተሃልዩ ኣብ ዘመነ ሃፀይ ሃይለ ሥላሴ መንግስታዊ ሃይማኖት እናተባሃለ ፍሉይ ሓለዋ ዝግበረሉ ዝነበረ እምነት ኦርቶዶክስ እውን ተመሳሳሊ ዕፃ ዝበፅሑ ምዃኑ እዩ። በዚኦምን ብኻልኦትን ምክንያት ዝተለዓለ ሙስሊም ሰሜን ፍርሑ እውን ድፍረት እውን ይቐትል ሞትና ዘይተርፍ ድፍረት ዳ ይሓይሽ ኣብ ዝብል መደምደምታ በጽሑ። ኣብ ከባቢኦም ዝነብሩ ኣማሕደርቲ ደርግ ዝህብዎም መምርሒ ፊት ንፊት ምንቃፍን ምትዕንቃፍን ጀመሩ። ኣብ ሓደ እዋን በብቁሸቶም ተዓጪቖም ዘብዒ ክወፁ ይንገሮም። ነዚ ምቅዋም ኣብ ርእሲ ህይወትካ ባዕልኻ ምፍራድ ምዃኑ ምግማት ኣይከብድን። ካልእ ሲትረፍ ብልብኻ ገለ ሓሲብካ እናተባሃለ ሰብ ከም ለቆታ ዝእሰረሉን ዝፍትሐሉን መዋዕል ስለ ዝነበረ ንሶም ግና እዚ ኩሉ ሙስሊም ብግፍዕን ብበደልን እንትቕተል መን እዩ ኣብ ፀገሙ ዝበፅሐሉ ብምባል ይቐብፁ። መንግስቲ ደርግ ኣብ ህይወቶም ሓደጋ እንትበፅሕ ፍትሒ ዘይህቦም ምዃኑ ዕጥቂ ኣይንቕበልን ንምባል መንቀል እኳ እንተኾነ ካብዚ ዝብገስ ካልእ ምክንያት እውን ኣለዎ። ሰዓብቲ እምነት ክርስትና ደም እስላም ዕርቂ እዩ እናብሉ ስለ ለላግፅሎም እንተተዓጢቖም ሳዕቤንን ዘምፅአሎ ከም ዝመስሎም ንሽሞኛታት ደርግ ኣሉታዊ መልሲ ምሃብ ይዛረቡ። ሙስሊም ሰሜን ካብ ወፃእ ዝመፁ ተገይሮም ይቁፀሩ። እዚ ግልፂ ኮይኑ ዝረኣየሉ ድማ ሙሉእ ብሙሉእ ወይ ድማ ብኽፋል ካብ ዋንነት መሬት ዝተፈንፈኑ ምዃኖም ምስ ንዕዘብ እዩ። ካብ ማሕረስ ቀፂሉ መማሓደሪ ሙስሊም ሰሜን ንግድን ማዕለማን እዩ። ብፍላይ ሰላምጌ ኣብ ዝበሃል ከባቢ ውሕዳት ደቀባት ዝበሃሉ ሙስሊም ዝነበሩ እንትኾኑ እውን ርስቲ የብሎምን። በዚ እውን ርስቲ ምስ ዘይብሎም ክርስቲያን ኣሕዋቶም ይመሳሰሉ እንተኾነ ግና ምስ ሰዓብቲ እምነት ክርስትና እንትነፃፀር ትሕዝቶ መሬት ሙስሊም ብጣዕሚ ንእስ እዩ። ምንኣስ ትሕዝቶ መሬት ድማ ርክብ ሕድሕድ ሰዓብቲ እምነት ክርስትናን ሙስሊምን ብሰንኪ ዓርሞ መሬት ናብ ውጥጥ የእትዎ። ሓቢሩ እንትነብር ኣሽምባይዶ ሰብ ንሰብ እምኒ ንእምኒ እውን ይላተም ይበሃል። ምስ ንዕቐት ዝተኣሳሰረ የወፍ ሃገሩ ዋርካ የእስላም ሃገሩ ዝብልዎ ኣባህላ ድማ ንሙስሊም ካብ ሪጋ ደቂ ሃገርን ደቂ ርህባን ዝብል የርሕቆም። ጎንፆም እውን ኣብ መንጎ ክብሪ ዶብ ዝተተንከፈን ዝመፀ ይምፃእ ኢሉ መሬት ክምንዛዕ ብዝመፀ ጋሻ ዓድን ዝተፈጠረ ይምስሎም። እዚ ኣብ መብዛሕትኡ ክፋል ሃገርና ዝነበረን ዝነብርን ምስ ኩሎም ህዝብታት ዝፀንሐ ሓበራዊ ፀገም እዩ። ፅገናዊ ለውጢ መሬት ደርግ ንጨኑ እውን ኣብ ዘይተንከፎም ውሕዳት ከባቢ ሰሜን ግና ኣብ ፅኑዕ መስፍናዊ ሰረት ጠጠው ምስ በለ እዩ። ካብ ባዶ ዝነቅል ምስ ወታደራዊ ሓድጊ ዘውዳዊ ኣገዛዛን ዝዋጋእ ብሓደ ሻብ ምስ ክልተ ስርዓታት ዝኳሻሕ ስሙር ቃልሲ ይሓትት። ሽማግለታት ሰሜን ከም ዝገልጽዎ መገልገልቲ መሳፍንቲ ዝኾኑ ባሮት ተወለድቲ ሰሜን ኣይኮኑን ይብሉ። ዝተወሰኑ እተጌጣቱ ብመልክዕ ውህብቶ ከም ዘወፈዮም ዝተወሰኑ ድማ መሳፍንቲ እቲ ከባቢ ብዕድጊት ካብ ካልእ ከባቢ ከም ዝመፅዎም ይዛረቡ። መብዛሕትኦም ግና ሃፀይ ምኒልክ ንደቡብ ኢትዮጵያ ምስ ተቆፃፀረ ብግፍዒ እናፈናቐሉ ናብዚ ከባቢ ዝለኣኽዎም ምዃኖም ይገልጹ። እዞም ሽማግለታት ሰሜን ከም ዝብልዎ ሃፀይ ምኒልክ ደቡብ ኢትዮጵያ ምስ ተቆፃፀሩ ልሙዕ መሬት ንመሳፍንቲ ኣምሓራን ኣብቲ ወፍሪ ንዝተሳተፉ ዓቀይቶትን ከም ዝሃቡን ተወለድቲ ደቡብ ግና ብገዛእ መሬቶም ኪራይ ክኸፍሉ ይሕተቱን ምንባሮም ኪራይ ምኽፋል ዘይኽእሉ ደቆም ብትሕጃ ክህቡ ይግደዱ ስለ ዝነበሩ ከም እንስሳ ይሸጥዎምን ይልውጥዎምን ምንባሮም ይዝረብ። ጣልያናውን ንሃገርና ክሳብ ዝወረረሉ እዋን ንመሳፍንቲ ሰሜን ዘገልገሉ ባሮት ካብ ትውልዲ ቁሸቶም ብሓይሊ እናተፈናቐሉ ብበዝሒ ይመፁ ምንባሮም ይዝረብ። ጣልያናውያን ብ1928 ዓ.ም ሰሜነታይ ክፋል ሃገርና ንምቁፅፃር በዝሒ ሰራዊትን ዕጥቅን ብምሓዞም ትርጉም ዘለዎ ተቃውሞም ኣየጓነፎምን። ብርግፅ ገለገሊኦም ፀኒዖም ክዋግኡ ዝፈተኑ ነይሮም። ዝበዝሕ ብሰላም ኢዱ ብምሃቡ ግና
بقولي لا أبي إرسالا وديقم كابزيهم ويشت عدم لك مع سرتي النات فردلهم ناو حاجرت أليان زتقو عزو حدات زبها لا يكونن قلا أمون عواد دواي اللي ترشينا نعبنت دقازماتي نقاش استوهالو إذا يهبين إلوم نتأليان كينات كابز خوفتو حدن أبتو كينات أستا 85 زخون وتحدراتهم استمارخوا من يوم كابزم مرخات استوسنو مكان برهان أب تبهل وانا كتما جانا مرا أب كرم هزبي بتئي تدبديوم تقاتيلا من يوم مبيز والو مرأيك ساعتن تخونو أمين إلوم نتأليان سجدو دما شماتن شلماتن تقبلهم إزوم سوات قدمون بمسافة هزبي سنسن زبولن زفلطون إيوم بشمت أليان خعنان الناولو زبن زفريو زبناوي اتقي تعطيقهم كم قدمهم نتيوص جبار جبري انخفلو كبالعو ዝተፈቀደሎምን كم ዝነበሩ ናይቲ ከባቢ ሽማግለታት ይዛረቡ أليانيوين نعشق بعشق زبهل بيل مسرت جيرم دك أبات إنا بحالتي قداي مفتأمت جيرم استتقام لهم كم مخانم سجيرم نتهزبون بتاني كاز تعشق مقبن مستن بمقرب زمئزازلهم انسسان مقبر فتينهم يوم مسلم كريستيان أم حراي خونا أقو نحرنوتو سوتم حدنس زنورو ملأ حزب سمين كنا رفرافن ترفن مرفن تمسويتو كبر هاجر أحلفو نزي محب ببعداوي حيلي نخي جزان قالاتو مس بعداوي حيلي وجينا هاجرين ودعدين كابز قد تسلم كلبي يولدن نكلو بحدا قال تمححلو عم ودعتا بعسر شعن 3 عام تمرت هذا أهل السلاسي كابز سدت تملسو أبزي أوان هزبي ترقاقي فنتقلن كمكت بأوروبلان زبتن وملغتي نسمينا تايون بصحو بأوروبلان زبتن ورقت زحاز ملغتي قدم حزي مستقالين زتزقعخا كما يحزل كان حزقنا تلعن زبل نيرو تبصحنت زي دبدبي مس بعداوي طاليان تشاريخهم أصابعت مسولني اناتبو هاجرهم نزخدعن طاليان نزشمومن يو مزمر غرازياني اندازمرو بعلبينن منشرن طاليان دكت نزأتوي